ናይ ሰዓታት ስራሕ ኣብ ደርሆ 24/7 እንዲ ድብል፣ 24 ሰዓት ሰሙን ሙሉእ 24 ሰዓት እንዳሰራሕካ እዩ ድሓልፍ። ኣልማዝ ብኸምኡ እየ ዝገልጻ ኣነ። ሰላም ተኸታተልቲ መደብ ፍረ ጻዕሪ፣ ከመይ ትቕንዩ? ንሎሚ ብምኽንያት ኣህጉራዊ መዓልቲ ደቂ ኣንስትዮ 8 መጋቢት ምስ ሓንቲ ኣብነታዊት ሰራሕተኛ ኣልማዝ ገዛኢ ኢና ዕላል ከነካይድ። ኣልማዝ ገዛኢ ኣብ ሚኒስትሪ ሕርሻ ኣብ ማእከል ምፍራይን ምርባሕን ደርሆ ቀሓውታ ከም ኣካያዲት ስራሕ ኮይና ን36 ዓመት ብትግሃትን ተወፋይነትን ዝሰርሐት ሰራሕተኛ እያ። ብሚኒስትሪ ሕርሻ እውን እተፈላለየ ሽልማት ናይ ብሉፅ ሰራሕተኛ ዝተዋህበት እውን እያ። ኣልማዝ ገዛኢ፣ ምሳና ዕላል ከተካይዲ ፍቓደኛ ስለ ዝኾንኪ ኣዚና ኢና ነመስግነኪ። ብሕቶና ክንጅምር፣ እስኪ ኣልማዝ መን እያ ኣላልይና፣ ድሕረ ባይታ ክንጅምር። ኣልማዝ ገዛ እበሃል። ኣብ ኣስመራ ተወሊደ፣ ኣብ ኣስመራ ዓብየ። ካብ ቀዳማይ ክሳብ ሻድሻይ ክፍሊ ኸኣ ኣብ መደበር ተማሂረ። ሻብዓይን ሻምናይን ከኣ ቦኖቦሎንቲ ስኩል ተማሂረ። ካብ ታሽዓይ ክሳብ 12 ከኣ ቀይሕ ባሕሪ ቃስ ዝበሃል ነበረ ኸኣ ተማሂረ። ድሕሩ ንኢትዮጵያ ከይደ ማለት እዩ። ኣብ ኢትዮጵያ ኸኣ ኣብ ሕርሻ ኸኣ ኣብ ኣዋሳ 2 ዓመት ተማሂረ መፅየ ማለት እዩ። ካብኡ ንኤሪትራ ተመዲበ። ኣብ ኤሪትራ ኸኣ ናብ ሚኒስተር ሕርሻ ክሳብ ሕጂ ይሰርሕ ኣለኹ ማለት እዩ። ሕጂ ኣብ ኣዋሳ እንታይ ትምህርቲ ኢኺ ወሲድኪ? ብምንታይ ደረጃ? ስነ ምርባሕ እንስሳ ምስ ተመረቕኩ ኸኣ ናብዚ መፅየ። ብድሕሪኡ ኣብ ስራሕ ዓለም ምስ ኣተኺ ኣብ ምንታይ ምንታይ ጽፍሕታት ሰሪሕኪ? መጀመርያ ክምደብ ከለኹ ኣብ ኦፊስ እየ ተመዲበ። ንሕና ክንመጽእ ከለና ኸኣ መጀመርያ ስነ እንስሳ ዝተባህለ ዝተመረቕናስ ንመጀመርያ ግዜ ኢና መጺና። ቂድሞስ ሓፈሻዊ ሕርሻ ገለ እዮም ዝመጹ ነይሮም። ሕጂ ንሕና ምስ መጻና ንመጀመርያ ኣብ ኦፊስ ሰሪሐ ማለት እዩ ን6 ወርሒ ዝኸውን። ድሕሪ 6 ወርሒ እንዳ ሓሸማ ከይደ። ሳሎን ፍቾተ ሪኖዘ ዝበሃል ነበረ፣ ኣብ ትሕቲ ሰፋፊ መንግስቲ ሕርሻ ዝበሃል። ኣብኡ ኸኣ ን6 ወርሒ ምስ ሓሸማ ሰሪሐ። ካብኡ እንደገና ንመንደፈራ ከይደ ኸኣ ኤክስቴንሽን ኮይነ ኸኣ 3 ወርሒ ገለ ሰሪሐ ማለት እዩ። ድሕሩ ካብኡ ኣትየ እንደገና ንማእከላይ ቤት ጽሕፈት ኣትየ ማለት እዩ። ማእከላይ ቤት ጽሕፈት ጸኒሐ። ድሕሩ ናብ ምርባሕ ከብቲ ከኣ ን2 ዓመትን ፈረቓን ከኣኒ ሰሪሐ። ኣብ ምርባሕ ከብቲ ክሰርሕ ከለኹ እንኮላይ ናይ ንህቢ ከኣ ደሪበ ሰርሖ ነይረ ማለት እዩ። ሕጂ ኣብቲ ንሕና ዝነበርናሉ ግዜ እዩ እቲ ናይ እንስሳታት ዝመጽእ ዝነበረ። ድሓር ናይ ንህቢ ኣቑሑት ምስ ሰደዱልና ካብ ኢትዮጵያ ማለት እዩ። እቲ ዲፓርትሜንት ናይ ክፍልና ሓላፊ ዝነበረ መን ክሰርሖ ክእል ገለ ምስ በለ፣ ኣነ ክፍትኖ ክእል እየ ገለ ኢለዮ። ሕጂ ነቲ ናይ ንህቢ ምስ ኣብቲ እንዳ ከብቲ ወሲደ፣ ሰንፈፍ ካብ እንዳ ሜስ እንዳ ኣረና ነቲ ሰንፈፍ ኣጻሪና፣ ስታምፐር ነይሩ ሽዑ፣ ስታምፕ ጌርና ገለ ኸኣ ኣርባዕተ ቆፎ ንህቢ ጀሚረ ማለት እዩ። ሕጂ ኣብኡ ጀሚረ ንመጀመርያ ግዜ ከማን ትራንስፈር ገይረ ሞደርን ናይ ዘመናዊ ቆፎ ዝገበርኩ ኣነ ማለት እዩ። ካብ ዓርበ ርቡዕ ከይደ ካብቶም ንህቢ ዕስለ ኣምፅኤ ናብኡ ቀይረዮ ማለት እዩ። ድሕሩ ከኣ ጽቡቕ ኮይኖምለይ ሃርቬስት ጌርና ከኣ መዓር ንክፍልና ረኪበዮ ማለት እዩ። ቅድሚ ነጻነት ካብ ዴሪ ይወስዱኒ ማለት ሃቸሪ ኢንኩቤተር ክትከል ከሎ ሕጂ ክሰርሓልና ትኽእል እሳ እያ ገለ ኢሎም ከኣኒ ንእንዳ ዶርት ይወስዱኒ ማለት እዩ። ቪላጆ ኢና ነይርና። ኣብ ቪላጆ እንዳስራሕኩ ከለኹ እቲ ንህቢ ከማን ሒዘዮ ምሳይ ከይደ ማለት እዩ። ደሪበ ሰርሖ ነይረ። ካብኡ እታ ኢንኩቤተር ተተኺላ ፓረንት ስቶክ እንዳምጻና ካብ ደገ ንሰርሕ ነይርና። ነጻነት መጺኡ ማለት እዩ። ድሕሪ ነጻነት ከኣ ቀጺለዮ ከለኹ እታ ንህቢ ግን ካብ ኢትዮጵያ ተሰጒጎም ዝመጹ ክኢላታት ምስ መጹ ንዕኦም ኣረኪበዮ ከይደ ማለት እዩ። ካብኡ ኣብ እንዳሰራሕና እንዳሰራሕና ክዓቢ ኣለዎ ስለ ዝተባህለ እቲ እንዳ ደርሆ ከኣ ንቀሓውታ። ቀሓውታ ቅድሚ ነጻነት ተመሪጹ ነይሩ እቲ ቦታ። ግን ኣይተሰርሐን ነይሩ። ሽዑ ኣብ ነፃነት ግዜ ከዓ ተሰሪሑ፣ 93 ከዓ ንቃሓውታ ከይድና ማለት እዩ። ኣብኡ እቲ ገዛ ብዓብዩ ሰፊሑ፣ ካብ 2000 ካፓሲቲ ዓቕሚ ዝነበሮ ናብ 12,000 ገፊሑ ማለት እዩ። ክሳብ ሕጂ ከዓ ኣብኡ ንሰርሕ ኣለና ማለት እዩ። ናብዚ ስራሕ መጀመርታ ምስ ተመደብኪ፣ ናብዚ ናይ ምፍራይን ምርባሕን ከም ኣካያዲት ስራሕ ኮይንኪ ኢኺ እውን ተመዲብኪ። ከመይ ተቐቢልኪ እቲ ስራሕ? ዋላ ሓንቲ ይፀገመንን። ዋላ ናይ ከብቲ ክህሉ ከሎ፣ እተን ከብቲ እውን ከምኡ ፅቡቕ ናተን ወረቓቕተን ገለን እንዳመዓራረኹ፣ ሕጂ ኣብ መጨረሻ ንሃመልማሎ ዝኸዳ ንሳተን እየን፣ ንሕና ደፍረናየን እየን። ሕጂ ክረኽቦ ከለኹስ ዋላ ሓንቲ ባይታ ከማን ኣይፀንሓንን እዩ። ግን ኣነ ናይ ብሓቂ ነቲ ስራሕ ቀልጢፈ እየ መሲለዮ። መጀመርያ ክኸይድ ከለኹ ናይ ህንፃ ትምህርቲ ክንመሃር ኢና ከይደ ነይረ። ድሕሪኡ ኣብ ኣራት ኪሎ ብዙሕ ምስ ገበርና መሊኡ ስለ ዝኾነ ኢሎም ንሕርሻ ሰዲዶምና። ኣነ ዝኾነ ናይ ሕርሻ ኣፍልጦስ የብለይን፣ ዋላ ሓንቲ ዝፈልጦ ነገር የብለይን። ዋላ ወሲዶምና ከማን ከምዚ ዝፀንሓናስ ኣይበልና። ምስ ከድና ግን እቲ ሕርሻ ምስ ረኣናዮ ከምዚ ሕጂ ዘሎ ኣዝዩ ገፊሕ ትምህርቲ ኮይኑ ፀኒሕና ማለት እዩ። ብኡ መሰረት ሕጂ ክመፅእ ከለኹስ ኣነ ናይ ሕርሻ ዝኾነ ነገር ኣይፈልጥን እየ፣ ደርሆ ኣይፈልጥን እየ፣ ከብቲ ኣይፈልጥን እየ ነይረ። ግን ምስ ኣተኽዎ በቃ ነብሰይሲ እቲ ፊልደይሲ ክመስሎ ኣለኒ ኢለ ስለ ዝሓሰብኩ ናይ ብሓቂ ንኩሉ ነገርሲ ነቲ ፊልደይ መሲለዮ እየ። እንዳ ከብቲ ከለኹ ከምኡ መሲለዮ እየ። እንዳ ደርሁት ምስ ከድኩ ከምኡ መሲለዮ እየ። ዋላ እንዳ ሓሸማ ከይደ ከምኡ መሲለዮ እየ። ሕጅስ እንድሕር ኣቲኻዮሲ ክትሰርሓሉ ክትክእል ኣለካ ብዝብል እየ ሰሪሐሉ። እምበር ንዓይ ዝመርሓኒ ሰብ ኣይፀንሐኒ፣ ገለ ኣይፀንሐኒ። ብከምዚ ግን ናይ ብሓቂ ነቲ ፊልድ መሲለዮ። ብዙሕ ሰብ ከማን ኣበይ ዲኻ ዓቢኻ፣ ሃገረሰብ ዲኻ ነይርኪ ገለ እዮም ዝብሉኒ መጀመርያ። ኣይ ኣነ ኣይፈልጥን እየ ከማን ዝኾነ ነገር፣ ግን ድሕሪ ፊልደይ ኢለ ኣትያስ እታ ፊልደይ ዝደልያስ ከማልኣ ኣለኒ ብዝብል ናይ ብሓቂ ንኩሉስ እንዳበዳህኩ እየ ከይደ ፀኒሐ ማለት እዩ። ሕጂ እንታይ ፍልልይነት ኣለዎ እስኪ ኣብ መንጎ ናይ ከብቲ ሰሪሕኪ፣ ናይ ንህቢ፣ ከምኡውን ናይ ደርሆ? እስኪ ካብዘን ኩለን ኣየናይ ከተወዳድርዮ ከለኽሲ እንታይ ፍልልይነት ኣለዎ ንዓኺ ዝያዳ ክትሰርሕዮ ትኽእሊ ማለት እዩ? ኣብ ከብቲ ብዙሕ ተኣፋፍቲ ኣይኮናን። ሓሚመን ከይድ ሓኪም ከተሕውየን ትኽእል ኢኺ፣ ክትጎየን ትኽእል ኢኺ። ምናልባት እንድሕር ትሓርስ ከብቲ ኣላትኪ ኢኻ፣ እታ ትሓርሳ መዓልቲ ግዜኣ ትሽገሪ። ንህቢ እውን ጥዑም እዩ። ዋላ ሓንቲ ብዙሕ ከምዚ ናይ ብሓቂ ኣይሕዘካን እዩ። ሓሸማ እውን ከምኡ ሰሪሕና። ደርሆ ግን ፍልይ ዝበለ ናይ ብሓቂ ብዙሕ ግዜ ክተጥፍኣላ ትደሊ፣ ብዙሕ ጉልበት ክተጥፍኣላ ትደሊ፣ ብዙሕ ሓንጎል ክተጥፍኣላ ትደሊ። ናይ ደርሆ ኣዝዩ ተኣፋፊ ስለ ዝኾነ ናይ ብሓቂ ብርቕቕ ዝበለ መንገዲ ኢኻ ትሰርሖ። ሕጅስ ዋላ ሰዓታታ፣ ግዜ ሙቐታ፣ ግዜ ብርሃና፣ ግዜ ምመጋባ፣ ማይ ምስተያ ገለ እዚታት ኩሉ እንድሕር ዘይተተሓሒዙ ምናልባት ነቲ ክትደልዮ ክትበፅሒ ኣይትኽእልን እያ። ሕጂ ናይ ደርሆ በዚ እዩ ፍልይ ዝብል፣ ሙሉእ ግዜኺ ይሕዘኪ እዩ። ከምኡ እንተጌርካላ ከዓ ናይ ብሓቂ ከዓ እቲ ዝግባኣኻ ትበካ። ሓደ ነገር ተጉዲልካላ ግን ደርሆ መልሲ ከይሃበትካ፣ ዋጋ ከይከፈለትካስ ኣይትሓልፍን እያ። ሎሚ ዝገበርክያ፣ ሎሚ ክትገብርያ ዝግባኣኪ እንድሕር ዘይጌርክያ ንፅባሕ ዋጋ ትኸፍለላ እያ። እዚ ስለ ዝረኣየካ ሕጂ ግዜኺ ይኹን ጉልበትኪ ሓንጎልኪ ብምሉኡ ንዓ ኣቓልቦኺ ብምሉኡ ክትህብያ ኣለኪ። ምኽንያቱ ፅባሕ ክትሰርሒ እንድሕር ክትመፂ ኮንኪ እታ ሎሚ ትገብርያስ ሎሚ ክትገብርያ ኣለኪ። ቀሊል ኣይኮነን ናይ ደርሆ ስራሕ፣ ካብ ምቅርራባቱ ጀሚርካ ክተዕብየን፣ ምስ ኣዕበኽየን ክሳብ ምውላድ ዝበፅሓ፣ ምስ ወለዳ ከዓ እንቋቑሖ ረኺብኪ እቲ እንቋቑሖ ንምጭጫሕ ብቑዕ ንክኾነልኪ፣ ሕጂ ኣብ ኣመጋግበአን፣ ኣብ ፅሬተን፣ ኣብ ሕክምናን ኣብ ገለስ ኩሉ ግዜ እየን ዝሕዛኻ። ድሕሪ እዚ ጌርክላ ግን ሓቂ ዘረባ ደርሆ ዕውትቲ እያ ማለት እዩ። ሕራይ፣ እስከ ናብቲ ስራሕኩም ክንመፅእ፣ እንታይ ስራሕ እዩ ዘለዎ ብሓፈሻ ተላልዩና? ቀሓውታ ምርባሕን ምብዛሕን ደርሆ እንድዩ ከምቲ ሽሙ። ሕጂ መጀመርያ ኣዴታት ካብ ደገ እንዳምፃእኻ ኢኻ ተዕብየን ንመፍረ ዝኾና። ሕጂ እዚአን ክመፃ ከለዋ እቲ ምቅርራባቱ ነዚ ከም ኣዝይኻ ጥንቃቐ ከድልዮ እዩ። ገዝአን ድዩ ከባቢአን ድዩ ኩሉ ክፀሪ ክኽእል ኣለዎ። ነዚ ቅድሚ ምምፀን እቲ ናተን ዝጥቀማሉ ኣቑሑት ኩሉ መኺኑ ብፅቡቅ ክቕረብ ኣለዎ። ነዚ ክትቀርብዮ ምስ መፃ ከዓ ካብታ ዝኣተወላ መዓልቲ ሙቐተን ድዩ ክንደይ ክበፅሕ ኣለዎ፣ ብሰሙን ዝተፈላለየ ሙቐት ይደልያ። ምስ ዕብየተን ከዓ እቲ ሙቐት እንዳጎደለ ስለ ዝኸይድ ብርሃነን ኣመጋግበአን። ሕጂ እንታይ እዩ እንድሕር ከምዚ ጌርኪ ነቲ ስራሕ ዘይመጊብክዮን ዘይተኸናኺንክዮን እቲ ትደልዮ ታርጌት ድሕሪ 6 ወርሒ ክትበፅሕዮ ትደሊ ክትበፅሕዮ ኣይትኽእልን ኢኺ። ሕጂ ነዚታት ናይ ብሓቂ ሰዓታተን፣ ናይ ምግበን ሰዓት፣ ናይ ብርሃነን ሰዓት፣ ናይ ምድቃሰን ሰዓት ኩሉ ኢኻ ትሕልወለን። ሕጂ ካብዚ ካብ ንግሆ ምስ ጀመርካዮ ክሳብ ዝድቅሳሉ ግዜ በዚ ተኸታቲልካ ኢኻ ትድቅሰን። ሓንቲ ነገር ምስ ተጉድልላ ደርሆ ትዛረብ እያ። ብርሃን ተብዚሕክላ ኣቐዲማ ትወልደኪ። ኣቐዲማ እንድሕር ወሊዳ ከዓኒ ምግምጣል ማህፀን መፅእ፣ ፕሮላፕስ መፅእ፣ ዘይተደለየ ዕንወት እዩ ማለት እዩ። እንድሕር ብርሃን ኣጉዲልክላ ከዓ ብኡ መጠን ከዓ ካብ 6 ወርሒ ክትረኽብዮ ዝግባእኪ ከዓ ይድንጉየኪ። ሕጂ ኩሉ ግዜ ዝፈልጥ ሰብ ደርሆ ክትዕሽፎስ ኣይትኽእልን ኢኻ። ከምዚ ጌርኪ ተዘይሒዝኪ ከዓ ተወፂእታ ስለ ዝተርፈ ብከምዚ ንሕዞ። ድሕሪ 6 ወርሒ ምስ ገበረት ከዓ ናይ ምንቋሕ መደብ። ምክንያቱ እንታይ እቲ ዓላማና? ኣንቂሕና ዘርጊሕና ንሓረስታይ ይኹን ንኣፍራያይ ክንዕድል ዘድሊ ናይ እንቋቑሖ መጠን ክርከብን ብኡ መጠን እውን እቶም ተባዕትዮ ከዓ ናይ ዓድና ዘለዋ ደርሁት ከዓ ተዳቒለን ዘርእና ምሕያሽ እግሪ እግሪ እዩ ዝኸይድ። ስለዚ ነዚ ክትገብር ከዓ ብከምዚ ከዓ ድሕሪ 6 ወርሒ ከዓ ናይ ምንቋሕ መደብ ትጅምር። ናይ ምንቋሕ መደብ ጀመርካ ከዓ ሰሙን ሰሙን እንቋቑሖ ትሕቁፍዮ። ንመጀመርያ ኢኻ 3 ሰሙን ትፅበ። ኣብቲ ድሕሪኡ ግን ሰሙን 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 ጫቒት ኣለኪ። ስለዚ ንሓደ 6 7 ወርሒ ከዓ ብከምዚ ትሰርሕ ማለት እዩ። ንሰሪሕካ ከዓ ንሓረስታይ ናይ ወርሒ ዕቢና ኢና ንህቦ። እቲ ናይ ወርሒ ሕጂ ከም መዕበይ ንጥቀመሉ ንሕና ኣብዚ ክንዕቢ ስለ ዘይንኽእል ኣብ ከረን ንዕቢ። ኣብ ከረን ዕቢና ወርሒ ኣብኡ ዕቢና ከዓ 25 ጫቒት ንሓንቲ ገዛ ንህባ ማለት እዩ። ኣፍረይቲ እንተኮይኖም ከዓ ከምቲ ዓቐኖም ከምቲ ብግፍሒ ገዝኦም ከዓ ንህቦም። ብከምዚ ከዓ ንዝርግሕ ማለት እዩ። ናይ ሰዓታት ስራሕ ኣብ ደርሆ 24/7 እንዲ ድብል፣ 24 ሰዓት ሰሙን ሙሉእ 24 ሰዓት እንዳሰራሕካ እዩ ድሓልፍ። ኣልማዝ ብኸምኡ እየ ዝገልፃ ኣነ። ዝኾነ እንተ ደኣ ኣሎ ኣብቲ ትካል እቲ ሰዓታት ስራሕ ኣብ ግምት ከእትዎ፣ እቲ ሰዓት 4 ድዩ ሰዓት 5 ወጋሕታ፣ ምሸት እውን ከምኡ። ብፍላይ ኣገዳሲ ጉዳይ ኣብ ዝህልወሉ ግዜ ናይ ምንቋሕ ድዩ ጨቃዊት ኣብ ነንቁሐሉ ግዜ፣ ጨቃዊት ኣምፂና ካብ ነገ ኣብ ነዕብየሉ ግዜ እተን ቀዳሞት ኣዝየን ተኣፈፍቲ ንብለን ናይ 2 ኣዋርሕ ግዜ እቶም ምስኣ ዘለዉ ኣባላትን ንሳን ካብቲ ቦታ ከይተኣልዩ ሰዓታት ስራሕ ኣብ ግምት ከየእተዉ ንግሆ ድዩ ለይቲ ድዩ እንዳተመላለሱ ግቡእ ምክትታል ዝገብሩ ሰራሕተኛ ክትገብር ሰራሕተኛ ምዃና እገልፃ። በዚ ከዓ እቲ ኩሉ ሳዕ ከምቲ ንሪኦ እቲ ትካል ብፅቡቅ ይኸይድ ኣሎ። ብፅቡቅ እውን ንሕና ከም ሓለፍታ መጠን ንግምግሞ። ክንድዚ ጨቃዊት ኣጫጭሕና ክንዝርግሕ ኢና እንተ ደኣ ኢልና ንዕኡ ዕላምኡ ክተተግብር ወይ ከዓ እቲ ዕላማ ንክወቅዕ ለይትን መዓልትን ከይተሓለለት ስለ ትሰርሕ፣ ከምኡ እውን ካልእ ዝተፈላለየ ናይ ነቲ ትካል ንምምሕያሽ ዝግበር ናይ ምፅሬት ገዛ ዝተተሓሓዘ ድዩ? ኣብኡስ ብዘይ ምግናን ክብለካ ክእል ዳርጋ እቲ ገዛ ጨቃዊት ተእቲኻ ጨቃዊት ክተውፅእ ደርሁ ኮይነን እኪለን ናይ ምውላድ እንቋቑሖ ግዜአን ክሸጠን ከለኻ እቲ ገዛ ግቡእ ናይ ምፅሬትን ናይ ምፅራይን ናይ ምምካንን ስራሕቲ ስለ ዝካየድ ካብ ደገ ኣምፂና ክነፅርዮ ኢና ዝበሃል የለን። ኣዝዩ ንጥዕና ዋላ ሓደገኛ ዝኾነ ቀመማት ተጠቒምካ ናይ ምምካን ስራሕ ዝግበር እቲ ክሳብቲ ህይወታ ወፍያስ ትሰርሕ እያ። ደርሁ ኣብ ዝሓማኣ ግዜ እውን ብዓቕማ ዝተኻእላ ትፍትን። ካብ ዓቕማ ንላዕሊ ዝኾነ ከዓኒ ንክኢላ ወይ ከዓ ንሓካይም እንስሳ ፀዊዓ ንላቦራቶሪ ናይ ሃገራዊ ላቦራቶሪ ኣባላት ፀዊዓ ግቡእ ኣድላይ ምክትታልን መርመራን ተካይድ ብምዃና ንክልተ ግዜ ዝኣክል ናይ ኮኸብ ኮኸብ ተባሂላ በዚ ሚኒስትሪ ተሸሊማ እያ። እቲ መሸለሚኣ ከዓ እቲ ተግባራ እዩ ዘሸልማ ዘሎ። ብንጡፍ ምውሳኣ፣ ሰዓታት ስራሕ ኣብ ግምት ከየእትወ ትሰርሕ ምዃና፣ ኣብ ውህደት እቶም ኣድማዕቲ ዝበለቶም ኣባላታት ኣወሃሂዳ ነቲ ዕላማ ኣብ ምውቃዕ ትፃወቶ ተራ እዝን ወዲ ከምዝን ኣብ ግምት ተኣትዩ ናይ ኮኸብ ኮኸብ ተባሂላ ንሽልማት በቒዓ ማለት እዩ። መጀመርታ ክትኣትዮ ከለኺ ናብዚ ትካል ዝነበረ ትሕተ ቅርጽን ሕጅን ከመይ እዩ ዝመስል? መጀመርያ ክንኣቱ ከለና ናይ 2000 ዓቐን እዩ ነይሩ እዚ ገዛ። ሕጂ ብ2000 ዋላ ሓንቲ ክትገብር ኣይትኽእልን ኢኻ። ክንደይ እንቋቑሖ ካብኡ ረኺብካ፣ ክንደይ መሪፅካ። ምኽንያቱ እንቋቑሖ ስኢሉ ኣይኮነን ዝሕቆፍ። ካብቲ ዝተወለደ እንቋቑሖ ትመርፂ ኣለኪ። ብቕርፁ ድዩ፣ ብፅርየቱ ድዩ፣ ብሚዛኑ ድዩ ይፍለይ። ሕጂ ነዚአን ካብዘን 2000 ክንደይ ክንረክብ ንኽእል? ነዚአን ረኺብና ከ እንታይ ክንልውጥ ንኽእል? ብኸምዚ ክኸይድ ኣይከኣልን ተባሂሉ እቲ ገዛ ናይ ብሓቂ ኣዕቢናዮ። ካብ 2000 ካፓሲቲ ዓቐንሲ ናብ 12,000 ኣብፂሕናዮ። ዋላ እዚ ገዛ ክስራሕ ከሎ ሕጂ ኣብ መጀመርያ ባዕልና ኢና ሰሪሕናዮ። ክገፍሕ ኣለዎ ምስ ተባህለ በቲ ዝተዋሃብና መምርሒ ከምዚ ክንከይድ ኣይንኽእልን ኢና፣ ክዓቢ ክኽእል ኣለዎ። እንቋቑሖስ ንኩሉ ሰብ ክበፅሕ ኣለዎ። እንድሕር ክበፅሕ ኮይኑ ከዓ ጨቂት ብዙሕ ክነፍሪ ኣለና ተባሂሉ እቲ ዝነበረ ገዛ ገዲፍና ማለት እዩ። ነዚ ገዛ ከም ሓድሽ ሃኒፅናዮ። ክንሃንፆ ከለናስ ባዕልና ዋላ ከሚና ዋላ ኮይንና ሰሪሕና ኢና ሃኒፅናዮ ነዚ ገዛ እዚ ክንሰርሕ ከለና ማለት እዩ። ሕጂ ማዕሮ ማዕሮ ከዓ እቲ ናይ ኢንኩቤተርና ካብቲኣ ዝነበረትና ናይ 17,000 ዓቕሚ መጠን ዝነበረ ዓቕሚ ዝነበራ ናብ 120,000 ደይቡ ማለት እዩ። ካልእ ዓይነት ኢንኩቤተራት ኣምፂና ነዚ እንዳ ኢንኩቤተር እውን ከም እንደገና ኣመሓይሽና ንከምዚ ክነብፅሕ ኣብ ሰሙንሲ 40,000 እንቋቑሖ ክነሕቁፍ ክኢልና ማለት እዩ። ብከምዚ እቲ ገዛ ክዓቢ ክኢሉ። ሕጂ ኣብዚ ሕጂ ዘለዎ ደረጃ ናይ ብሓቂ ዳርጋስ ዋላ ሓደ ሰብ ኣይነበረናን። ብዓቕምና ዝኾነ ኮንትራክተር ኣይኣተወን። በቲ ኣብታ ገዛ ዝነበርና ሰራሕተኛታት ብኢና ሰሪሕና። ናይ ብሓቂ ከዓ ኣብ ፅቡቅ ኩነታት ይርከብ ኣሎ ሕጂ። ሕጂ እንታይ ፍሉይነተን እዘን ደርሆ ተእትውወን ዘለኹም ሲ ተኣቲኹም ንሓረስቶት ትዝርግሕወን ዘለኹም ካብተን ካልኦት እንታይ ፍሉይነት ስለ ዘለወን ኢና ከምኡ ንገብር ዘለና? ምስ ናይ ዓድና ደርሁት ክተወዳድርዮ ከለኺ ናይ ዓድና ደርሁት ኣብቲ ምህርቲ እንድዩ ክሳይ ዝገብረካ ናይ ሕቕቕ ምባል ባህሪ ኣለወን። ቁሩብ ምስ ወለዳ ካብ ወሊደን ሕቕቕ ድብላሉ ግዜ ስለ ዝበዝሕ እቲ እንቋቑሖ ክትደልዮ ክትረኽቢ ትኽእልን ኢኺ። ሕጂ እዚአን ግን ሕቕቕ ናይ ምባል ባህሪ የብለንን። ሓደ እንድሕሪ ሕቂፍካ ከዓ ብናይ ሃገርና ሕቂፍካስ እቲ 12 10 እንቋቑሖ ሕቂፍካስ እንታይ ትበኪ? እዚ ግን ብኣሽሓት እንቋቑሖ ሕቂፍኪ ብኣሽሓት ጨቂትካ ክትዝርግሕ ትኽእሊ። ብኡ መጠን እቲ ናይ ዓድና ዘርኢ እናተቐየረ ህዝብና ከዓ ዘድልዮ እንቋቑሖ መጠን እንዳረኸበ ክኸይድ ክኽእል እንድሕር ኮይኑ ከምኡ ጥራሕ ኢና ክንገብር ንኽእል። እስኪ ዓሌት ንምምሕያሽ ድገበርናዮ ወይ ድገበርኩሞ ስራሕ ከ ኣሎ ድዩ? ብመንገድኺ ድዩ ወላ ምስ እቶም መሳርሕትኺ ኮይንኪ ዲኺ ዝገበርክዮ ስራሕ እንታይ ኣሎ? ካብ 2013 ጀሚርና ዳርጋ 2012 እዩ እዚ ገዛ ተሪሩ። ካብ ሰለስተ ዓይነት ዘርኢ ሻቨር ብላክ ነይሩና፣ ሃርኮ ነይሩና፣ ቴትራ SL ነይሩና፣ ብላንካ ነይሮምና። ሕጂ እንታይ እዩ ሓረስታይ ብዙሕ ግዜ ኣብ ዓድና ፃዕዳ ደርሆ ይፈትዉ እዮም። ኣዝዮም እቲ ሕብራዊ ደርሆ እዮም ዝፈትውዎ። ሕጂ ብኡ ትበኣሲ ክፀሊም እንተኮይኑ ሃርኮ ሕጂ ፀለምቲ ነይረን ፀሊም ይብለኪ እቲ ሓረስታይ። እዘን ብላንካ ፃዓዱ እየን ኣይፈትወንን እዩ። ሕጂ ንዕኡ ንክነመሓይሽ ኢልና ካብ ኣርባዕተ ዓይነት ዘርኢ ደዳቐልናየን ደርሁት ነይረናና። ክሳብ ታሽዓይ ወለዶ እውን ፅቡቅ ኣብፂሕናየን። ኣጋጣሚ ኮይኑ ግን ድሕሪ ታሽዓይ ወለዶ ኣብ ከረን ነዕብየን ነይርና። ሕማም ስለ ዝመፀ ከዓ ጠፊአን ማለት እዩ። ኣሎ ድሞ መደብ ሕጂ ኸ? ሕጂ እውን ክንቀፅሎ መደብ ኣለና። እንተኮይኑ ዋላ ምስ ናይ ዓድና እውን ምስ ዘን ሓለቓ ደርሁት ፈቲና ነይርና ኢና። ሕጂ ከዓ ከምኡ መደብ ኣለና። ሕጂ ከምኡ ብምግባርና እንታይ ኢና ክንረብሕ ማለት እዩ ወይ ከዓ እንታይ ጥቕምታት ኣለዎ? ኩሉ ግዜ ደርሆ እንዳእተኻ ከምዚ ኣብ 2 ዓመት ገለ እንዳኽፈልካ ክትገብሮስ ብዙሕ ኣይረኣየካን እዩ። ክኢላ ደብለካ ከዓ እኮ ምእታው ኣይኮነን። ምእታው ሲ ንሳቶም ኣፅኒዖም ንዕኦም ጠቅም ኢሎም ዘምፅኦ እዩ። ሕጂ ንሕና ግን እንዳዳቐልና እንዳዳቐልና ንሰን ናይ ሃገርና ከዓ እንዳዳቐልና እንድሕር ከይድናየን ናና ዝኾነ ዘርእስ ክትሕዚ ትኽእል ኢኺ። ሕጂ ንሕና ተሻዓይ ወለዶ በፂሕና ከለና ኣዝየን ፅቡቃት ደርሁ ነይረን ብሕብረን ብግዝፈን፣ ምክንያቱ ካብ ኩሉ ስለ ዝተዋሰባ። ወላ ክነቁሕ ከሎ ከማን ኣዝዩ ፅቡቅ እዩ ዝነቁሕ ነይሩ። ኣተሓሕዙ እውን እሱ እዩ ዝሕሸኪ። ፅሩይ ዘርኢ ኣምፂኻ ክትምግበን ገለ ክትገብረን ከምቲ ዝድለ ንሓረስታይ ከምኡ ክትብየስ ብዙሕ ክስታይ ኣይገብረክን እዩ። እዚአን እንተደቐላ እንድሕር ኮይነን ግን ነቲ ሓረስታይ ከማን ብቐሊሉ ክኣልዮ ንኽእል እዩ። ከምዚታት መደብ ኩሉ ፅቡቅ እዩ። ኣብዚ ስራሕ እናሰራሕኪ ብቕዓትኪ ወይ ንክእለትኪ ከተዕቢ ዝወሰድክዮ ዝኾነ ተወሳኺ ትምህርቲ ድዩ ስልጠናታት ድሕር ኣሎ ኮይኑ? ሓፂር ሓፂር ኮርሳት ተወሲደ፣ ዋላ ብመጀመርያ ዝመፅናሉ ምስ ኢትዮጵያ ከለና ዋላ ይህቡና ነይሮም። ኣብዚ ከማን ኣብ 2000 ንኣሜሪካ ከይደ ነይረ፣ ናይ ሓደ ወርሒ ኮርስ ወሲደ መፅየ ማለት እዩ እቲ ዝነበረ። ኣብዚ እውን ዝተፈላለየ ግዜ ከዓ ንኤሮጳ ከይደ ዝተፈላለየ ኮርሳት ዝተፈላለየ ፋርምታት ትርኢ ኢኻ። ሕጂ ኢትዮጵያ እውን ከይድና ነርና፣ በዚ ናይ ምድቓል ነዳቕለን ዝነበርና ንሳቶም እውን ስለ ዝነበሮም ማለት እዩ ከይድና። ሕጅስ እንድሕር ኬድካ ኩሉ ግዜ ኣብ ባይታ ዘሎ ሰብሲ ይልውጥ እዩ። ምክንያቱ እንተሪኢኺ ምስ ናትኪ ዘጋጥመኪ ከምኡ ክትገብርዮ እንተዘይከኣልኪ ንዑ ተመሳሳሊ። ሕጂ ኣብ ሓደ ፋርማ ሄድኪ ዝረኣኽዮ ነዚ ከይመስል ክትቅይርዮ ብዙሕ ክሳይ ዝገብረኪ ነገራት ኣሎ። ንኣተሓሕዙ ድምልከት ዋላ ብሰፊሕ ኣብኡ ስለ ትርኢ ክንዶ ተደይገበርካያስ ብኡ መጠን በቲ ዘለካ ዓቕሚ ግን ክተመሓይሹ ብዙሕ ኢኻ ትፍት። ብከምኡታት እዩ ንሕና ዋላ እዚ ገዛ ክንሰርሖ ከለና እቲ ዲዛይን እቲ ገለስ ካብ ከምዚታት ዝረኣኻዮ ኢኻ ትሰርሖ ማለት እዩ። ብዙሕ ሓጋዚ እዩ። ክሳብ ከምዚ ከዓ ወሲድና። ኣብ ዕቤት ስራሕኩም ሲ ሓጋዚ ጸሊኩም ናይ ብሓቂ። ንሰብ እንታይ ድዩ ክትምሃር ከለኻ ሕጂ ንኣብነት ዝረኣኽዮስ ኣብ ትምህርትኻ ብዙሕ ክሳይ ትገብርን ኢኻ፣ ንዝሓልፍ ኢልካ ኢኻ ትገብሮ። ድሕሪ ትምህርቲ ተመሊስካ እንተትምለስ ኢኻ ትብል። ምክንያቱ እቲ እዚ ደኣ እንታይ ክኾነና እዩ ገለ እንዳልካ፣ ሕጂ ዋላ ንሕና ተምሃሮ ከለና ኣብ ፖልትሪ ንምደብ፣ ኣብ ዴሪ ንምደብ፣ ኣብ ቢፍ ንምደብ ገለ ዝነበርና ግን ክፀንሓኒ እዩ ኢልኪ ከጋጥመኒ እዩ ከምዚ ኣብ ስራሕ ከም ቻለንጅ ኢልኪ ዘይትሓስብ ስለ ዝነበርኪ ኣይትግደሰሉን ኢኻ። ኣብ ስራሕ ዓለም ኬድካ ተመሊስካ ናብ እንተትምለስ ግን ኣዚኻ ኢኻ፣ ምክንያቱ ነቲ ዝገጥመኪ ክትፈትሕዮ ጥቕመኪ ምዃኑ ክሪኢኻ ክትገብርዮስ ብዙሕ እዩ ክሳይ ዝገብረካ፣ ትሓትዮ ነገር የብልክን። ሕጂ ኣብ ከምኡ ኣነ ንኣብነት ከምዛ ድብለክስ ዝፀንሐኒ ሰብ ኣይነበረን፣ ግን ነቲ ስራሕ ናይ ብሓቂ ከምዚኣ ተገይርስ ከምዚኣ ክትከውን ትኽእል እያ፣ ብከምዚኣስ ክንፈትሓ ንኽእል ኢና ገለ እንዳበልናስ ናይ ብሓቂ ንኩሉ በዲህና ሓሊፍና ኢና። ሕጂ ሕጉሰካ እዩ ገለ ኮርሳት ምውሳድ ማለት ብሕልፊ ንኣብ ባይታ ዝሰርሕ ሰብ ይልውጦ እዩ። ምክንያቱ ኣብዚኣ ክትፅግመኪ ዝፀንሐት ኣብኡ ርኢኽስ ክንዳ ዋላ ተለይገበርክያ ተመሓይሻ ኢኺ። ሕጂ ብዙሕ ነገራት ኢኻ ትርኢ፣ ቀሊልካ ኣይኮነን። ኣብ ቀለም ፀኒሕካ ኣብ ተግባር ክትኣቱ ከለኻ ኣነ ሓደ ግዜ ዝከረኒ ዴሪ ከለኹ ከምዚ ክሓልቦ ክሪኦም ከለኹ ኣዝዩ ቀሊል እዩ ዝመስለኒ፣ ብጣዕሚ ሽርሽር ደብሎ። ንሕና ኣብኡስ ብማሽን ክሕለባ ኢና ንርኢ ነርና። ድሓር እስኪ ኣነ ሎሚ ክሓልብ እየ ገለ ኢለዮም ተቐሪበ ማለት እዩ። ማለት ከምቲ ሶም ዝገብሮስ ክገብሮ ኣይከኣልኩን። ሕጅስ ብዙሕ ኢኻ ኣብ ባይታ እንድሕር ትሪኦ ኮንካ ከምኡታት ኮርሳስ ናይ ብሓቂ ንዕቤትካስ ሓጋዚ እዩ። እስኪ ከም ጓል ኣንስተይቲ ኮንኪ ኣብ ስራሕ ዝበዳሃኪ ነገራት እንድሕር ነይሩ? ከም ሓቂ ናይ ብሓቂ እዚ ከቢዱኒ ከይበዳህኩ ሓሊፍስ ኣይብልኒ። ብደለንስ ክገብራ ኣለኒ እንድሕር ኢለ ንርእሰይ ኣእሚንዮስ ይገብራ እየ። ማለት ኣብ ስራሕ ሕጂ ኣብ ናህና ብዙሕ ገልጠምጠም ኣለዎ። ምስ ኤሌክትሪክ ገልጠምጠም ትብሊ፣ ምስ ናይ ማይ ገልጠምጠም ትብሊ፣ ምስ ኢንኩቤተራት ገልጠምጠም ትብል ገለ። ናይ ብሓቂስ ክስራሕ ከሎ ኣጋጣሚ ከዓ ኣነስ ክትከል ከሎ ስለ ዝነብር ኣብኡ ንዓይ ተገይሩ ይፀንሓንን። እዚ ከቢዱኒ ከምዚ ኮይነ ተሪፉኒ ዝብሎስ ዋላ ሓንቲ የብለይ። ናይ ብሓቂ በዲሁ ንኩሉ ይሓልፍ እየ ክሳብ ሕጂ። ምናልባት ሓደ ሓደ ግዜ ዓብዪ ዲዛስተር ኮይኑ ካብ ዓቕምኻ ንላዕሊ ተኮይኑ ከዓ ክኢላታት ትፅዋዓሉ። እንተዘየለ ግን ናይ ብሓቂ ከምኡ እንተዘይመሲልካ ከዓ ነቲ ስራሕስ ኣይትወፆን ኢኻ። ተተሓሓዘ እዩ እቲ ስራሕ። ሕጂ ክትቀይሮ። ክትቅልብ ጸኒሕካ እንድሕር ኣወሳስዳ መድሃኒተን ማዕረ ማዕረ ዘይትሪኦ ኮንካ፣ ኣብ ግዜ ዕቤተን ሂተርካ ጀነሬተርካ እንድሕር ብቐሊሉ እቲ ቀሊል ቀሊል ክትገብሮ ዘይትኽእል ኮንካ ናይ ብሓቂ እዩ ዓብዪ ዕንወት ዝዕድመካ። ንኸምዚ ግን ናይ ብሓቂ ክሳብ ሕጅስ ጸጊሙኒ እዩ ድብሎ ስራሕሲ የብለይን። እንተ ደሊኻ ትገብር ኢኻ። ኣይገብራን እየ እዚኣ ወይ ኣይናተይን እያ እንታይ ይምልከተኒ ከምዚ እንድሕር ትብል ኮንካ ኣይትገብሮን ኢኻ። ግን ክገብራ እየ ኢልካ እንድሕር ትትስእ ኮንካ ትገብራ ኢኻ። ምክንያቱ ንዓኻ ትጥቀመሉ ኣቑሑት እዩ። ኤሌክትሪክ ኣይምልከተንን እዩ እንድሕር ኢልኪ፣ ናይ ማይ ከምዚታት ኣይምልከተንን እዩ እንድሕር ኢልካ፣ ሕክምና ኣይምልከተንን እዩ እንድሕር ኢልካ ዝተተሓሒዙ እዩ ዝኸይድ። እቲ ቀሊል ቀሊል ሩተን ስራሕ ክትገብርዮ ትኽእልሲ ኩሉ ግዜ እንታይ እዩ እቲ ዝመፀኪ ፀገማት ኣማዕዲኻ እንድሕር ትሪኦ ኮንካ፣ እዚኣ ከይገበርኳ እንድሕር ከይደ ፅባሕ ንግሆ እዚኣ ክትከውን እያ እንድሕር ትብል ኮንካ ናይ ብሓቂ ትገብራ ኢኻ። ሕጂ እንታይ እዩ ውሽጢ እቲ ሳይንስ ኣቲኻ ርኢኻ ሳዕቤናቱ ከዓ ኣቐዲምካ ኮፍ ተዘየቢልካዮ ፀገም እዩ። እዚኣ ኮነኒ እያ ዘይትብል ተኾንካስ ከይገበርካያ ትኸይድ እሞ ንፅባሕ ግን ዓብዪ ዕንወት እዩ ዝፈጥረልካ። ስለዚ ዝኾነት ጓል ትኹን ገለ ክገብር እየ እንተኢልካስ ትገብር ኢኻ። ኣነ ከምኡ ኢለ ሓሲበ ኣይፈልጥን እየ። ጓል ስለ ዝኾንኩ ከምዚ እዩ ገለ ኢለ ኣይፈልጥን እየ። ንዝኾነ ስራሕ ኣብታ ቦታ ዘላ ክሰርሓ ይፍትን እየ፣ ይሰርሓ ኢኻ። እስኪ ምስ መሳርሕትኺ ዘለኪ ናይ ተመክሮ ምልውዋጥ ድዩ ከመይ ይመስል? እቲ ስራሕ እንታይ ድዩ እንድሕር ደኣ ተኣሳሲርካ ዘይትሰርሖ ኮንካ ናይ ብሓቂ ሃጓፍ ይፍጠር እዩ። ሕጂ ኣዚኻ ንሕና ምስኦምሲ ከምዚ ቤተሰብ ኮይና ንስ ንመንግስቲ ሓደ ሓደ ግዜስ ንከምዚ ንሰርሖ ኣለና ናይ መንግስቲ ንብል ኢና። እቲ ስራሕ ክመፅኦ ዝኽእል ፀገማት ክንፈትሕ ስለ ንብል ኩሉ ግዜ ተኣሳሲርና ኢና ንሰርሕ። ሕጂ ኣዝዩ ቅርበት ስለ ኣለና። ከምኡ እንተዘይኮንካ ከዓ እንዳ ደርሆ ክስራሕ ኣይክእል እዩ። እቲ ሓደ ሰዓት ኣኺሉ ኢሉካ ገዲፉካ ዝኸይድ እንተኾይኑ፣ እቲ ሓደ ከምዚ ኣይገብርን እየ ከምዚ ደኣ እንታይ ይምልከተኒ ድብለካ እንተኾይኑ ናይ ብሓቂ እዩ ዝፅግመካ። ሕጂ ዳርጋ እቲ ገዛ 24 ሰዓት እንድዩ ዝሰርሕ፣ ብሽፍቲ ኢኻ ትሰርሕ። ሕጂ ዋላ እቶም ናይ ለይቲ ዝሰርሑ ከምኡ ፀገማት ከየጋጥሞም እቲ ዘሎ ኣብኡ ትጥቀመሉ ነገራት ኩሉ እንዳተወራረስካ ኢኻ ትኸይድ። ዝወዓልካዮ ነጊርካዮም፣ እሶም ከዓ ንግሆ ዝሓደርዎ ነጊሮምኻ። ከምዚኣ እንድሕር ዘየተሓሒዝካያ እታ ስራሕ ኣይትኸይድን እያ። ስለዚ ኩሉ ግዜ ንሕና ንግሆ ክንኣቱ ከለና ንሳቶም ከምዚኣን ከምዚኣን ከምዚኣ ሓዲረን ከምዚኣ ርኢና፣ ንምሸት ክነረክቦም ከለና ከምዚኣ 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 ውዒለን ከምዚኣ ጌርኩም ኪድዋ እንዳተባሃልና ኢና ንኸይድ። ኣዚኻ ምስ መሳርሕትኻ እንድሕር ዘይተቐራሪብካ ስራሕ ክስራሕ ኣይክእልን። ኣብ መወዳእታ ክትብልና ትደሊ ወይ ክትላበውዮ ትደሊ ነገር እንድሕር ኣሎ? ንሰብሲ ኣብ ዘለዎ ቦታ ክሰርሖ ዘለዎ ከምቲ ሞይኡ ርእሱ እሚኑ ክሰርሕ ጥራሕ እዩ ዝብል። ብዙሕ ግዜስ ከምዚ ኣዋልድ ኮይነን ክተርፋ ወይ ኣወዳት ኮይኖም ክነፍዑ ደይኮነስ ኣብዚ ዘለናዮ ቦታ ኩላትናስ ነቲ ፊልድና መሲልናዮ ተቐቢልናዮ እንድሕር ኬድናስ ዝፅግመና ስለ ዘየለስ ብኸምኡ ዓይነት ተሰራሕና ከዓ ውፅኢታዊ ክኸውን ይኽእል። ኣብ ባይታስ ገለ ነገር ክትልወጥ ትኽእል ኢኻ እዩ ድብል ኣነ። ዝኾነ ክኢላ በብናቱ ክእለት እንድሕር ደኣ እቲ ዝግብኦ ሰሪሑ ብዙሕ ፀገም ዋላ ሓንቲ ኣይክህልወናን። ኣልማዝ ገዛኢ፣ ስለቲ ዝሃብክና ሓበሬታ ሰፊሕ ዝኾነ ዕላል ኣዚና ኢና ነመስግነኪ። ካልእ ኣጋጣሚ ድማ ብካልእ ኣርእስቲ ክንራኸብ ተስፋ ይገብር። ዝኸበርኩም ተኸታተልቲ መደብ ፍረ ጻዕሪ፣ ምስ ኣልማዝ ገዛኢ ዝጸንሓና ዕላል ነዚ እዩ ዝመስል። ኣብ ዝመጽእ ዘሎ መደብና ብኻልእ ዓውዲ ሕርሻን ከምኡውን መኣዛዊ ምግብን ክንምለሰኩም ኢና። ክሳዕ ሽዑ ሰላም ቅነ።